ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝሓረናዮም ዜናታት ሒዝናልኩም ቀሪብና ኣለና። ብጅግና ሰራዊት ትግራይ ዝድሰቑ ዘለዉ ወታደራት ፋሽስት ኣብይ ኣሕመድ ኣብ እዋን ምእታው መቓብሮም ናይ ሓረስቶት ገዛውቲ ብኣልማሚት የቃጽሉ ከም ዘለዉ ተገሊጹ። ካብ ትግራይ ዝዘረፍዎ ንብረታት ናብ ክልል ኣምሓራ ንምስግጋር ይፍትኑ ከም ዘለዉ እውን ተሓቢሩ ኣሎ። መሳርሕትና ኣንገሶም ኣብርሃ ካብ ሓራ መሬት ትግራይ ተወሳኺ ዝርዝር ከም ዝስዕብ ከቕርበልና እዩ። ፀሓይ ዓይባቶ ኣብ ኣፍ ሞትን ዕርበትን ዝርከብ ፋሽስት ኣብይ ኣሕመድ ኣብ እዋን ምእታው መቓብሩ ዝወስዶም ዘለዉ ናይ ቀቢጸ ተስፋ ስጉምትታት ውልቀ መላኽነቱን ፋሽስትነቱን ንዓለም ቁልጭ ኣቢሉ የመስክር ኣሎ። ናይ ኣቦኡን ኣቦሓጎታቱን ታሪኽ ሓደ ብሓደ እናደገመ ዝርከብ ኣብይ ኣሕመድ ዳግማይ ሓውዜን ንዕዳጋ ዝተኣከበ ህዝቢ ቶጎጋ ብጭካነ ካብ ሰማይ ብኣየር ሓዊ ኣዝኒብሉ እዩ። ናይ ኣብይ ኣሕመድ ናይ ፋሽስትነት መግለጺ በዚ ጥራሕ ኣየብቅዕን። ካብ ከባቢ 7 ሕጉም ናብ የጭላ ኣብ ዝወስድ መንገዲ በቲ ጅግና ሓየት ሰራዊት ትግራይ ይድሰቕ ዘሎ ሰራዊት ኣብይ ኣሕመድ ዓምጾ ዓምጾ ንወዲ ማዕጾ ከም ዝብልዎ ናይ ሓረስቶት ገዛውቲ ብኣልማሚት ብሓዊ እናቃጸለ ይርከብ። ከተማ የጭላ እውን ብቐትሪ በሪሃ ትርከብ። ጎቦታት ስንዋልዋ ብዝቃጸሉ ናይ ገባራት ገዛውትን ሓሰርን ብጸልማት በሪሆም ተራእዮም እዮም። ውቅዒት ሰራዊት ትግራይ ካብ ዓቕሞም ንላዕሊ ኮይንዎም ሰንሰን ዝብሉ ዘለዉ ሰራዊት ኣብይ ኣሕመድ ናይ ሓረስታይ ገዛ ምቅጻል ቀዳማይ ስርሖም ገይሮም ይወስድዎ ኣለዉ። እናሃደምካ ዝግበር ናይ ቀቢጸ ተስፋ ስጉምቲ ገዛውቲ ብምቅጻል ቀጺሎምሉ ኣለዉ። ሕልሚ ኣብይ ኣሕመድ ህዝቢ ትግራይ ካብ ገጸ ምድሪ ንምጥፋእ እዩ ነይሩ። እዚ ዘይተሳኽዐሉ ውልቀ መላኺ ህዝቢ ትግራይ ድኻ ኮይኑ ንኽነብር ገዛውቱ ኣቃጺሉ ንብረቱ ይዘርፎ ኣሎ። ፋሽስት ኣብይ ኣሕመድ ከምቲ ወራር ውልቀ መላኺ ኢሳያስ ኣፈወርቂ ዝገበሮ ኣሎ ዝበሃል ጥሪት ህዝቢ ትግራይ ዘሪፉ ብኣንፈት የጭላ ንክልል ኣምሓራ ንምስጋር ይፍትን ኣሎ። እንተ ሰራዊት ትግራይ ግን ንብረት ህዝቢ ትግራይ ካብ ትግራይ ተጻዒነ ይወፅእን ብምባል ምስ ሽሾ ሰራዊት ኣብይ ኣሕመድ ይኳሻሕ ኣሎ። ብዙሓት ናይ ኣብይ ኣሕመድ ሰራዊት ድማ ምዉትን ቁሱልን ይገብሮም ኣሎ። ነባሪ እቲ ከባቢ እውን ናይቲ ገዛውቲ ምቅጻል ከይሰኮኖ ብሓቦን ብንሒን ንሰራዊት ትግራይ ክሳብ ድፋዕ እናኣተወ ምግብን ማይን የቐብል ኣሎ። ግፍዒ እንትበዝሖ መመሊሱ ዝሕርን ህዝቢ ትግራይ ሕዚ እውን ጸላእቱ መሬት ትግራይ ዝረገጹላ መዓልቲ ክረግሙ ብምግባር ዓወጽወጽ የብሎም ኣሎ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ኣንገሶም ኣብርሃ። ዶብ ኣልቦ ሓኻይም MSF ሰለስተ ኣባላቱ ኣብ ትግራይ ከም ዝተቐተሉ ኣፍሊጡ። ኣብ ትግራይ ኣተሓባባሪት ፕሮግራም MSF ማርያ ሄርናንዴዝ፣ ምክትል ኣተሓባባሪ እቲ ፕሮግራም ዮሃንስ ሓለፎም ረዳ፣ ከምኡ እውን ገናሕ መኪና ቴድሮስ ገብረ ማርያም ገብረ ሚካኤል ኣብ ትግራይ ተቐቲሎም ከም ዝተረኸቡን በዚ ድማ መሪር ሓዘን ከም ዝተሰምዖን እቲ ትካል ገሊጹ። MSF ኣብ ልዕሊ ሰራሕተኛታቱ ንዝተፈጸመ ቅትለት ብትረት ምስ ኮነነ፣ እቶም ሰራሕተኛታቱ ይጥቀሙላ ዝነበሩ መኪናን ሬሳ እቶም ግዳያትን ኣብ በረኻ ከም ዝተረኸበ ኣፍሊጡ ኣሎ። ዶብ ኣልቦ ሓኻይም ኣብተን ዝሓለፋ ልዕሊ 7 ኣዋርሕ ፈቐዶ ገጠራት ትግራይ እናኣተወ ንህዝቢ ትግራይ ወሳኒ ዝኾነ ኣገልግሎት ሕክምና እናሃበ ከም ዝርከብ ይፍለጥ እዩ። ፋሽስቲ ኣብይ ኣሕመድ ኣብ ቶጎጋ ብደብዳብ ነፋሪት ንዝጨፍጨፎም ሰላማውያን ሰባት ዕጡቓት እምበር ሰላማውያን ሰባት ኣይኮኑን ኢሉ ዋላ እኳ እንተሓሰወ፣ እዞም ወገናት ግና ህፃናትን ደቂ ኣንስትዮን ብበዝሒ ዝርከብዎም ሲቪላት ከም ዝኾኑ ተፈሊጡ ኣሎ። ወታደራት ፋሽስት ኣብይ ኣሕመድ ኣብ ከተማ ኣክሱም ንሓደ መንእሰይ ከም ዝቐተሉን ንኻልኦት ክልተ ድማ ከም ዘቑሰሉን ተፈሊጡ። ወታደራት ፋሽስት ኣብይ ኣሕመድ ኣብ ፒያሳ ከተማ ኣክሱም ናብ ስርሑ ይኸይድ ንዝነበረ ሰሎሞን ብርሃነ ኣስፋው ዝተባህለ መንእሰይ ብ15 ሰነ 2013 ዓመተ ምህረት ካብ መሬት ተላዒሎም ከም ዝቐተልዎ ምንጭታትና ሓቢሮም። እቶም ወታደራት ብተመሳሳሊ ዕለት ንኻልኦት ክልተ ወገናት ከም ዘቑሰሉ ተፈሊጡ ኣሎ። ስነ ስርዓት ቀብሪ መንእሰይ ሰሎሞን ብርሃነ ብረቡዕ 16 ሰነ 2013 ዓመተ ምህረት ተፈጺሙ ኣሎ። ቀንዲ ዒላማ እዞም ጸላእቲ ምጽናት ዓሌት ትግራይ ስለ ዝኾነ፣ መንእሰይ ትግራይ ብኸፉ ካብ ዝቕተል፣ ከምቶም ዝተረፉ ኣሕዋቱ ዓጢቑ ትግራይ ሓራ ንምውጻእ ናብ ሜዳ ክወርድ ከም ዝግባእ ኣብቲ ስነ ስርዓት ቀብሪ ርእይቶኦም ዘካፍሉና ወገናት ሓቢሮም ኣለዉ። ዕድመ ጸላእትና ብተነጻጻሪ ግዜ ክሓጽርን ንሓንሳእን ንሓዋርን ክድምሰሱን ኩሉ ህዝቢ ትግራይ ሓድነቱ ኣስጢሙ ምስ መንግስቲ ትግራይ ማይን ጸባን ኮይኑ እንትንቃለስ ጥራሕ እምበር ካልእ መፍትሒ የለን ኢሎም ታዕሊሞም ዛዚሞም ናብ ዝተፈላለያ ኣሃዱታት ትግራይ ክጽንበሩ ዝረኸብናዮም መናእሰይ ትግራይ። ምስቶም መናእሰያት ጻንሒት ዝነበሮ ወልደ ምህረት ገዛኢ ካብ ሓራ መሬት ትግራይ ዝስዕብ ጸብጻብ ኣዳልዩና ኣሎ። ኣብ እዋን ጻንሒት ታዕሊሞም ንጸላኢ ብኸመይ ከም ዝድምስስዎ ብክልስ ሓሳብን ብተግባርን እኹል ትምህርቲ ወይ ድማ ፍልጠት ከም ዝረኸቡ ንድምፂ ወያነ ርእይቶኦም ዝሃቡ እዞም ተጋደልቲ መናእሰይ፣ ትግራይ ብተነጻጻሪ ግዜ ኣብ ዝሓጸረ እዋን ሓራ ንምውጻእን ጸላእትና ሙሉእ ንሙሉእ ንምድምሳስን ብኩለ መዳይ ድልዋት ከም ዝኾኑ እዮም ዝተዛረቡ። ኣብ ልዕሊ ህዝቢ ትግራይ ዝበጽሕ ዘሎ ሰፍ ዘይብል በደላትን ጭካነ ዝተመልኦ ዘርኢ ናይ ምጽናት ጅምላዊ ጨፍጫፍን መንእሰይ ትግራይ ብወነን ሕራንን ብዓርሰ ድሌቱ ናብ ሰራዊት ትግራይ ይጽንበር ከም ዘሎ እዮም ዝሓበሩ። ስለ ዝኾነ ድማ ዕድመ ጸላእትና ንሓንሳእን ንሓዋርን ክድምሰሱ ዝኽእሉ ህዝቢ ትግራይ ሓድነቱ ኣስጢሙ ምስ መንግስቲ ትግራይ ማይን ጸባን ኮይኑ እንትቃለስ ጥራሕ እምበር ካልእ መፍትሒ ከም ዘየለ እዮም ርእይቶኦም ንድምፂ ወያነ ዝሓበሩ እዞም ታዕሊሞም ዛዚሞም ዝተመረቑ ተጋደልቲ መናእሰይ ትግራይ። ሓየት ጅግና ሰራዊት ትግራይ ብሽም ወፍሪ ኣሉላ ኣባነጋ ዘካየደ ዘሎ በረቃዊ መጥቃዕቲ ስናን ከም ዝተሰምዖምን ኣሰር ብጾቶም ተኸቲሎም ድማ ዓበይቲ ዓወታት ከም ዘመዝግቡን ኣይንጠራጠርን ዝበሉ እዞም ተጋደልቲ መናእሰይ፣ ዕድመ እዞም ወረርቲ ሓይልታት ብተነጻጻሪ ግዜ ንምሕጻር መንእሰይ ትግራይ ናብ ሰራዊት ትግራይ ንምጽንባር ዝገብሮ ዘሎ ዋሕዚ ኣጠናኺሩ ክቕጽለሉን ናይ ባዕሉ እጃም ከበርክትን እውን ጸዊዖም። መበል 33 መዓልቲ ሰማዕታት ኣብ ነኽብረሉ እዋን ጸላእትና ኣብ ቶጎጋ ዝበሃል ቦታ ኣብ ዕዳጋ ዝነበረ ሰላማዊ ህዝቢ ዘውረድዎ በርበራዊ ጨፍጫፍ ነፈርቲ ውግእ ዝያዳ የሕርነና እምበር ኣየንበርክኸናን እውን ኢሎም። ኣብዚ ሕዚ እዋን ብኣማኢት ዝቑጸሩ መናእሰይ ትግራይ ናብ ሰራዊት ትግራይ ንምጽንባር ብሕራነ ናብ በረኻ ይውሕዙ ከም ዘለዉ ካብ ዝተፈላለያ ከባብታት እንረኽቦ ዘለና ሓበሬታ የረድእ። ነዚ እዩ ድማ ተጋዳላይ ዶክተር ደብረጽዮን ገብረ ሚካኤል ኣትኩረት ገይሩ ዘስመረሉ። ሃለዋትናን ድሕንነትናን ብቕልጽምና ትግራይ ትስዕር። ንድምፂ ወያነ ዝተዋደደ ጸብጻብ ወልደ ምህረት ገዛኢ ካብ ሓራ መሬት ትግራይ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐጸሉ እዮም ዝኸበርኩም ተመልከትና። ፋሽስት ኣብይ ኣሕመድ ኣብ ትግራይ ጥሜትን ጾታዊ መጥቃዕትን ከም መሳርሒ ኲናት ከም ዝተጠቐመን ኣብ ቶጎጋ ድማ ኮነ ኢሉ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ደብዳብ ነፋሪት ከም ዝፈጸመን ሚኒስትር ጉዳያት ወጻኢ ኣየርላንድ ሓቢሮም። እቶም ሚኒስትር ኣብ ትግራይ ዑደት ከም ዘካየዱ እውን ተፈሊጡ ኣሎ። ሚኒስትር ጉዳያት ወጻኢ ኣየርላንድ ሳይመን ኮቪኒ ኣብ ትግራይ ዘሎ ኩነታት ከም ዘተሓሳሰቦም፣ ፋሽስት ኣብይ ኣሕመድ ድማ ጥሜትን ጾታዊ መጥቃዕትን ከም መሳርሒ ኲናት ከም ዝተጠቐመ፣ ሓደጋ ጥሜት ከም ዝተኸሰተን ብፍላይ ድማ ኣዴታትን ህጻናትን እናተሳቐዩ ከም ዘለውን ምሕባሮም ዘ ኣይሪሽ ታይምስ ጸብጺቦም። እቶም ሚኒስትር ፋሽስት ኣብይ ኣብ ቶጎጋ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ኮነ ኢሉ ደብዳብ ነፋሪት ከም ዝፈጸመ ምስ ገለጹ፣ እዚ ድማ ንዓለም ለኸን ሰብኣዊ ሕግን ዝጠሓሰን ብገበን ኲናት ዘሕትትን ተግባር ከም ዝኾነ ተዛሪቦም። ኣየርላንድ ብዛዕባ ቅልውላው ትግራይ ብቐረባ ከም እትከታተልን ንሰብኣዊ ሓገዝ ዝውዕል 3.2 ሚልዮን ዩሮ ሓገዝ ከም ዝሃበትን ኣብ ባይቶ ጸጥታ ውድብ ሕቡራት ሃገራት ድማ ጉዳይ ትግራይ ብተደጋጋሚ ከም ዛዕባ ክለዓል ከም ዝገበረትን ዝሓበሩ ሚኒስተር ሳይመን ኮቪኒ፣ ሃገሮም ኣብ ትግራይ ኲናት ጠጠው ንኽብል ተበጻሕነት ሰብኣዊ ሓገዝ ንኽረጋገጽ ከም እትደሊ ሓቢሮም ኣለዉ። እቶም ሚኒስተር ነቲ ኩነታት ብቐረባ ንምዕዛብ ኣብ ዝቕጽል ወርሒ ፈረንጂ ኣብ ትግራይ ዑደት ከም ዘካይዱ ድማ እቲ ዜና ኣመልኪቱ ኣሎ። ፋሽስት ኣብይ ኣሕመድ ኣብ ቶጎጋ ኣብ ልዕሊ ሰላማውያን ሰባት ብዝፈጸሞ ደብዳብ ነፋሪት ዝቖሰሉ ወገናት ንምሕካም ናብቲ ስፍራ ዝተበገሱ ሓኻይም ብወታደራት ፋሽስት ኣብይ ከይሓልፉ ስለ ዝተኸልኸሉ ብዙሓት ከም ዝሞቱ ተገሊጹ። ፋሽስት ኣብይ ኣሕመድ ኣብ ቶጎጋ ደብዳብ ነፋሪት ምስ ፈጸመ፣ ግዳያት እቲ ደብዳብ ንምሕካም ናብቲ ከባቢ ዝተንቀሳቐሱ ሓኻይም ብወታደራት ፋሽስት ኣብይ ከይሓልፉ ከም ዝተኸልኸሉ ዝሓበረ ሲቢኤስ ኒውስ፣ ብሰንኪ እዚ ድማ ህይወቶም ክተርፉ ይኽእል ዝነበረ ብዙሓት ወገናት ከም ዝሞቱ ንሰብ ሞያ ሕክምና ብምጽራሕ ጸብጺቡ። በዚ ደብዳብ ነፋሪት ንክልተ ህጻናት ሓዊሱ ብዙሓት ወገናት ከም ዝተቐተሉ እውን ወሲኹ ሓቢሩ። ኣብ ቶጎጋ ሰባት ሰኣን ሕክምና ብቃንዛ እናተሰቓዩ ኣብ መሬት ተዘርጊሖም እንትበኽዩ ብሕሱም ስንባደ ከም ዝረኣየ ዝገለጸ ሓደ ሓኪም፣ እቲ ዝረኣኽዎ ኩነታት ብጣዕሚ ዝርብሽን ዘሰንብድን እዩ ነይሩ። መብዛሕትኦም ሰባት ሓኻይም ስለ ዝደንጎና ዝሞቱ ይመስለኒ። ዝሕክሞም ስኢኖም እዮም ሞይቶም ኢሉ ኣሎ። ብኻልእ ዜና፣ ፋሽስት ኣብይ ኲናት ትግራይ ሰላማዊ መዕለቢ ከይረክብን ኣብ ኢትዮጵያ ድማ ሃገራዊ ዘተ ከይካየድን ብምሕንጋዱ እታ ሃገር ኣብ ጫፍ ምብትታን ከም ዘላ ተገሊጹ። ታግሻው ዝተብሃለ ቴሌቪዥን ጀርመን ከም ዝጸብጸቦ፣ እቲ ኣብዚ ቅነ ፋሽስት ኣብይ ኣሕመድ ኣካይደዮ ዝበሎ መረጻ ቅልውላው ኢትዮጵያ ኣብ ምፍታሕ ምንም ዓይነት ኣበርክቶ የብሉን። እቲ ቀዳማይ ሚኒስተር ኲናት ትግራይ ብሰላም ዝፈትሐሉ ዕድልን ሃገራዊ ዘተ ዘዳልወሉ ምቹው ኩነታትን ነይርዎ። ንሱ ግና ነዚ ዕድላት ስለ ዘይተጠቐመሉ፣ ሕዚ እዛ ሃገር ኣብ ጫፍ ምብትታን እያ ዘላ ክብሉ ራሽድ ኣብዲ ዝተብሃሉ ተንታኒ ምብራቕ ኣፍሪካ ከም ዝገለጹ እቲ ጸብጻብ ሓቢሩ ኣሎ። ብስርሒት ወፍሪ ኣሉላ ኣባነጋ ዝተማረኹ ክልተ መራሕቲ በራጊድ ሰራዊት ጉጅለ ፋሽስት ኣብይ ኣሕመድ መጥቃዕቲ ሰራዊት ትግራይ ከቢድን ግዜ ዘይህብን ከም ዝነበረ ገሊጾም። እቲ ብውሕልል ወታደራዊ ሳይንስ ተተሊሙ ብልዑል ተወፋይነት ተጋዳላይ ዝተተግበረ ወፍሪ ኣሉላ ኣባነጋ ሰፍ ዘይብል ኪሳራ ኣብ ልዕሊ ጸላእቲ ከም ዘስዓበ እዞም ኣብ ውግእ ኣግበን ግጀትን ዝተማረኹ ኣዘዝቲ በራጊድ ሰራዊት ጉጅለ ፋሽስት ኣብይ ኣሕመድ ገሊጾም። ዛጊድ ብሰራዊት ትግራይ ዝተገበረሎም ኣተሓሕዛ እውን ንኢዶም ኣለዉ። ወኪልና ካብ ሓራ መሬት ትግራይ ዝስዕብ ጸብጻብ ኣዳልዩና ኣሎ። 13 ሰነ 2013 ዓመተ ምህረት ኣብ ኣግበ ኣብ ዝተኻየደ ውግእ ዝተማረኸ ሌተና ኮሎኔል ኣርባ ቡርካ፣ ኣዛዚ ራብዓይ በርጌድ መበል 31 ክፍለ ሰራዊት፣ ሰራዊት ጉጅለ ፋሽስት ኣብይ ኣሕመድ እዩ ነይሩ። ፋሽስት ኣብይ ኣሕመድ ኣብ ልዕሊ ትግራይ ዝኸፈቶ ኲናት ግጉይ ምዃኑ ንሱን ብጾቱን ከም ዝኣምኑ እውን እዩ ምሩኽ ሌተና ኮሎኔል ኣርባ ቡርካ ድምፂ ወያነ ዝተዛረበ። ብፍላይ ጉጅለ ፋሽስት ኣብይ ኣሕመድ ንኣረሜን ሰራዊት መንግስቲ ውልቀ መላኺ ኢሳያስ ኣፈወርቂ ብምዕዳም ኣብ ልዕሊ ህዝቢ ትግራይ ዝፈጸሞ ጨፍጫፍ፣ ምብራስ ዘርኢ፣ ምዝራፍ ንብረትን ምግሃስ መሰልን ብኣባላት ሰራዊት ኢትዮጵያ ተቐባልነት ከም ዘይብሉ እዩ እውን ኣዛዚ ራብዓይ በርጌድ መበል 31 ክፍለ ሰራዊት ዝነበረ ምሩኽ ሌተና ኮሎኔል ኣርባ ቡርካ ዘረድአ። እንተኾነ ግን ንምቅዋምን ሓሳብካ ንምግላጽን ዘኽእል መድረኽ የለን። ጉጅለ ፋሽስት ኣብይ ኣሕመድ ዓፋናይን ጸረ ዲሞክራሲን ዝኾነ ኣተሓሕዛ እዩ ኣብ ልዕሊ እቲ ሰራዊት ዝስዕብ ኢሉ ኣሎ። እዚ ጉጅለ ፋሽስት ኣብይ ኣሕመድ ንሰራዊት ውልቀ መላኺ ኢሳያስ ኣፈወርቂ ብምዕዳም ኣብ ልዕሊ ህዝቢ ትግራይ ዝፈጸሞ ዘሎ ምብራስ ዘርእን ጨፍጫፍን ፈጺሙ ይቕረ ዘይበሃል ኣረመኔ ተግባር ከም ዝኾነ ምሩኽ ሌተና ኮሎኔል ኣርባ ቡርካ ገሊጹ ኣሎ። ብኻልእ ወገን ኣዛዚ ራብዓይ በርጌድ መበል 21 ክፍለ ሰራዊት ዝነበረ ምሩኽ ሓለቓ ሼህ ጃዕፈር ኣብዱልቃድር ንሱ ዝመርሓ ዝነበረት ራብዓይ በርጌድ 13 ሰነ 2013 ዓመተ ምህረት ኣብ ከባቢ ግጀት ብዝተፈነወ ርክዒት ከም ዝተደምሰሰት ሓቢሩ። እቲ ኲናት ከቢድ ክኸውን ከም ዝኽእል ኣቐዲምና እውን ንግምቶ ነይርና ኢሉ ሓለቓ ሼህ ጃዕፈር። ከምቲ ዝገመትናዮ ብወፍሪ ኣሉላ ኣባነጋ ብሰራዊት ትግራይ ኣብ ልዕሊ በርጌድና ዝተፈጸመ መጥቃዕቲ ኣዝዩ ከቢድ ግዜ ዘይህብን ስለ ዝነበረ ክንሰዓር ክኢልና ክብል ሓቢሩ። ኣብ ልዕሊ እታ ላዕለዊት ሃገር እየ እትብል ኢትዮጵያ መንግስቲ ውልቀ መላኺ ኢሳያስ ኣፈወርቂ ኢድ ብምእታው ከም ድሌቱ ምፍትፋቱ ንሱን ብጾቱን ከም ዘይቕበልዎ ኣዛዚ ራብዓይ በርጌድ መበል 21 ሰራዊት፣ ሰራዊት ጉጅለ ፋሽስት ኣብይ ኣሕመድ ዝነበረ ምሩኽ ሓለቓ ሼህ ጃዕፈር ኣብዱልቃድር ኣመላኺቱ ኣሎ። ናይታ መርሓ እየ ዝብላ ሃገር ላዕላዊነት ክሕልውን ከኽብርን ዓቕሚ ዘይብሉ ጉጅለ ፋሽስት ኣብይ ኣሕመድ ንምንታይ መዐቀኒ ከም መንግስቲ ክቑጸር ከም ዝኽእል ኣይርደእንን ክብል ገሊጹ ኣሎ ምሩኽ ሓለቓ ሼህ ጃዕፈር። ካብ ኲናት ሞት፣ ብርሰትን ምፍንቓልን ደኣ እምበር ክርከብ ዝኽእል መኽሰብ ፈጺሙ የለን። ስለዚ ድማ ጉጅለ ፋሽስት ኣብይ ኣሕመድ ነቲ ብዓለም ለኸ ማሕበረሰብ ዝቐርበሉ ዘሎ መፍትሕታት ከይወዓለ ከይሓደረ ተቐቢሉ ከተግብር ይግብኦ ኢሉ ኣሎ እቲ ኣዛዚ ራብዓይ ብርጌድ መበል 21 ክፍለ ሰራዊት ጉጅለ ፋሽስት ኣብይ ኣሕመድ ዝነበረ ምሩኽ። እዚ ኣብ ትግራይ ተፈጢሩ ዘሎ ቅልውላው ብሰላማዊ መንገዲ እንተዘይኮይኑ ብኲናት ይፍታሕ እዩ ዝብል እምነት ንሱን ብጾቱን ፈጺሙ ከም ዘይብሎም ምሩኽ ሓለቓ ሼህ ጃዕፈር ዓብዱልቃድር ምስ ድምፂ ወያነ ዝገበሮ ፃንሒት ኣገንዚቡ ኣሎ። ብምዃኑ ድማ እቶም ሕዚ እውን ኣባላት ሰራዊት ጉጅለ ፋሽስት ኣብይ ኣሕመድ ኮይኖም ዘለዉ ዓላማ ንዘይብሉ ህይወቶም ቅድሚ ምኽፋሎም ኢዶም ንሰራዊት ትግራይ ንክህቡ ፀዊዑ። ምሩኻት ሌተና ኮሎኔል ኣርባ ቡርካን ምሩኽ ሓለቓ ሼህ ጃዕፈር ዓብዱልቃድርን ዛጊድ ብሰራዊት ትግራይ ንዝተገበረሎም ኣተሓሕዛ ንኢዶም። ወፍሪ ኣሉላ ኣባነጋ ካብ ዝጅመር ንነዘ 3356 ወተሃደራት ሰራዊት ጉጅለ ፋሽስት ኣብይ ኣሕመድ ከም ዝተማረኹ ወተሃደራዊ ኮማንድ ሰራዊት ትግራይ ምግላፁ ይዝከር። ሃለዋትናን ድሕንነትናን ብቕልፅምና ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ኣብ መወዳእታ፣ ኣብ ዓለምና እቲ ዝኸፍአን ሰብ ሰራሕን ጥሜት ኣብ ትግራይ ከም ዝተኸሰተ ተሓቢሩ። ኣብዚ ሕዚ እዋን ኣብ ዓለምና እቲ ዝኸፍአን ብሰንኪ ወረርቲ ሓይልታት ዝተፈጠረን ጥሜት ኣብ ትግራይ ከም ዝተኸሰተ ቮክስ ዝተባህለ ማዕከን ዜና ገሊጹ ኣሎ። እዚ ጥሜት ፋሽስት ኣብይ ኣሕመድ፣ ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ብዝፈጸምዎ ዝተዋደደ ወራር ከም ዝተኸሰተን፣ ብሰንኪ እዚ ድማ ኣብዚ ሕዚ እዋን 350 ሽሕ ወገናት ንኸቢድ ጥሜት ከም ዝተቓልዑን እቲ ጸብጻብ ኣመልኪቱ ኣሎ። ብሰንኪ እዞም ወረርቲ መነባብሮን ፍልፍል ኣታውን ህዝቢ ትግራይ ከም ዝዓነወ ዝሓበረ እቲ ዜና፣ እቶም ወረርቲ ኣብ ትግራይ መግቢ ከም መሳርሒ ኲናት ከም ዝተጠቐሙን በዚ ዝተለዓለ ድማ ኣብ ዝቕጽሉ ወርሒ ብዓሰርተታት ኣሽሓት ዝቑጸሩ ህጻናት ብሰንኪ ጥሜት ክሞቱ ከም ዝኽእሉን ኣሌክስ ዴዋል ዝተባህሉ ምሁር ከም ዝገለጹ ኣፍሊጡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።